ኣብ ኣዲስ ኣበባ ዝርከብ ኤምባሲ ሃገረ ብሪጣንያ ኣብ ክልል ትግራይ ዝረአ ዘሎ ምዕባለታት ከም ዘሰከፎ ገሊጹ ብኩሉ ወገን ዝረአ ዘሎ ተጻውኦታት ድማ ከተሃዳዳእ ጻውዒት ኣቕሪቦ እቲ ኤምባሲ ሎሚ ኣብ ዘውፅኦ መግለጺ እቲ ኣብ ትግራይ ንዓረገ ዝመጽእ ዘሎ ኩነታት ብዓብዪ ስክፍታ ይካተተሎ ከም ዘሎ ኣፍሊጡ ኣብ ትግራይ ድሕሪ ንኽልተ ዓመታት ዝተኻየደ ደማዊ ኩናት ዝተፈረመ ስምምዕ ፕሪቶርያ ነቲ ኩናት ደው እኳ እንተበለ እታ ክልል ግን ናብቲ ዝነበራ ምሉእ ሰላም ክትምለስ ኣይከኣለትን እያ ዘላ መሰረት እቲ ውዕል ዝቆመ ግዜያዊ ምሕዳር ድማ ኣብ ኣፈጻጸመ ዓንቀጻት እቲ ሰነድ ስምምዕ ከም ዘይተዓወተን ምትዕንቃፋት ከም ዝተረኣየን ክግለጽ ጸኒሕዮ ኣብዚ መዳይ ክልቲኦም ፈረምቲ እቲ ሰነድ ንሓድሕዶም ክካሰሱ ጸንሑ ኮይኖም እቲ ሽግር ክሳብ ሕጂ ኣይተፈትሐን ናብ ካልእ ዙር ኩናት ከይእተ ድማ ስክፍታ ፈጢሩ እዩ ዘሎ ኣብ ከምዚ ዝኣመሰለ ኩነታት ይኸኣ ግዜያዊ ምምሕዳር ኣብ ዝሓለፈ ወርሒ ብቀዳማይ ሚኒስተር ኣብይ ኣሕመድ ዕድመ ስልጣኑ ንሓደ ዓመት ክናዋሕ ድሕሪ ምውሳኑ እቲ ወጥሪ መሊሱ ገዲዱ ዘሎ ሕወሓት ኣብቲ ብቀዳማይ ሚኒስተር ዝተወሰደ ስጉምቲ ከም ዘይተሳተፈን ከም ዝተገለለን ብምግላጽ እቲ ውሳነ ብዘይ ኣፍልጦን ምምኽኻርን ዝተገብረ ንውዕል ፕሪቶርያ ብቁሉዕ ዝጥሕስን ምዃኑ ገሊጹ ከም ዘይቅበሎ ኣፍሊጡ እዩ ኤምባሲ ብሪጣንያ ኣብ ኣዲስ ኣበባ ከዓ ነዚ ኩነታት ኣመልኪቱ ኣውፂኡ ኣብ ዘሎ መግለጺ እዩ እቲ ዘሎ ኩነታት ከተሃዳድእን ክልቲኦም ወገናት ናብ ዝርብ ከምርሑን ጻውዒት ኣቕሪቡ ዝርከብ እቲ ኤምባሲ ኣብ መግለጺኡ ወጥሪ ንምንካይን ነበረ ተኹሲ ደው ምባል ንምትግባርን ናብ ዝርብ ምምላስ ክግበር ንጽውዕ ኢሉ እቲ ኤምባሲ ወሲኹ ሓድሽ ጎንፂ እንድሕር ተላዒሉ ንትግራይ ኢትዮጵያን ጥራይ ዘይኮነ ብሰፊሑ ነቲ ዞባ ኣዕናዊ ክኸውን ይክብል እውን ኣጠንቂቑሎ ከም ዝፍለጥ ትማሊ እውን ሕብረት ኤውሮጳ እቲ ኣብ ትግራይ ዘሎ ምዕባለታት ብቐረባ ይካተተሎ ከም ዘሎን ብክልቲኦም ወገናት ዝረአ ዘሎ ተጻውኦታት ድማ ክሃድእ ጻውዒት ኣቕሪቡ ነይሩ እዩ ሕብረት ኤውሮጳ ኣብ መግለጺኡ ነቲ ኣብ ሕዳር 2022 ኣብ ፕሪቶርያ ዝተኸተመ ስምምዕ ቀዋሚ ምቁራጽ ተጻውኦታት ኣብ ሓደጋ ዘእቱ ዝኾነ ይኹን ስጉምቲ ብህጹጽ ክወገድ እውን ጸዊዑ እዩ ብተወሳኺ ካልእ ዙር ኣዕናዊ ኩናት ክወገድን ኣብ መንጎ ኩሎም ወገናት ዘሎ ፍልሊ ብፖለቲካዊ ዘተ ክፍታሕን ግድን ምዃኑ እውን ኣስሚሩሉ እዩ ኣብ መፋርቕ ዝሓለፈ ዓመት ናብ ኤርትራ መብጻሕ ዝገበረት ሚኒስትር ወጻኢ ጉዳያት ሽወደን ማርያ ማልመር ናብ ኤርትራ ዝገበረቶ መብጻሕ ብዝምልከት ክልተ ጋዜጠኛታት ኣብዚ ዝሓለፈ ቀረባ እዋን ናብ ኤርትራ መብጻሕ ከም ዝገበሩን ምስ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕን ምስ ሚኒስትር ዜና ኤርትራ የማነ ገብረ መስቀልን ከም ዝተዘራረቡን ብዛዕባ እቲ ንልዕሊ 24 ዓመታት ተኣሲሩ ዘሎ ዳዊት ኢሳቅ እውን ከም ዝተዘራረቡ ገሊጾም ኣብቲ መንገዲ ኤክስፕረሰን እትበሃል ናይ ሽወደን ማዕከን ወፂ ዘሎ ጸብጻብ ናይዞም ክልተ ጋዜጠኛታት ድማ እታ ሚኒስትር ወጻኢ ጉዳያት ናብ ኤርትራ መብጻሕ ቅድሚ ምግባራ ኣብ ኒውዮርክ ኣብ ዝነበረ ጉባኤ ምስ ሚኒስትር ወጻኢ ጉዳያት ኤርትራ ከም ዝተራኸበትን ብዛዕባ ዳዊት ኢሳቅ ብተደጋጋሚ ከም ዝሓተተቶን ብሰብኣዊ ኩነታት ንኽፍታሕ እውን ሕቶ ከም ዘቕረበት ድሕሪ ምግላጽ ብድሕሪዚ ዑስማን ሳልሕ ናብ ኤርትራ ከም ዝዓደማን ኣብቲ ኣብ ኤርትራ ዝገበረቶም መብጻሕ ድማ ወላ እውን ኣብ ዝኾነ ዝጭበጥ ስምምዕ እንተዘይበጽሑ ሓደ ስጉምቲ ናብ ቁኑዕ ኣንፈት እዩ እትብሎ ምዕባለታት ዝፈጠረ መብጻሕ ከም ዝነበረን ብዛዕባ መፍታሕ እሱራት ግን ንሱ ዝፈልጦ ከም ዘይብሉ ከም ዝሓበረን እዮም ገሊጾም ኣብቲ ምስ ሚኒስተር ዜና ኤርትራ የማነ ገብረ መስቀል ዝገበርዎ ዝርብ ድማ እዞም ጋዜጠኛታት እቲ ሚኒስተር ዳዊት ኢሳቅ ብሰንኪ ጋዜጠኛ ምዃኑ ዘይኮነ ኣብ ግዜ ኩናት 1902 ምስ ኢትዮጵያ ኣባል ሓደ ብኽድዓት ዝተኸሰሰ ተቃዋሚ ጉጅለ ብምንባር እዩ ተኣሲሩ ዘሎ ከም ዝበሎምን ብወገን ሽወደን ድማ ምስ ኤርትራ ኣብ ዝግበር ርክባት ኩሉ ኣብ ዓንኬል ዳዊት ኢሳቅ ዝተመርኮሰ ከም ዝኾነ እዚ ድማ ህይወት ከቃልል ስለ ዝደለየ ዘይኮነ ግን ከኣ እቲ ርክብ ኣብ መንጎ ኤርትራን ሽወደንን ብሓፈሻ ክኸውን ዝግብኦ ዝብል ርእይቶ ከም ዝሃቦምን ገሊጾም ንሶም ናብቲ ሃገር ይበጽሑሉ ኣብ ዝነበሩ እዋን ከምኡ ድማ እታ ሚኒስትር ወጻኢ ጉዳያት ናብቲ ሃገር ኣብ ዝበጽሐትሉ ኣብ ዝሓለፈ ቅድሚ ኣዋርሕ ብማይ ዝቝጸሩ ንነዊሕ ዓመታት ዝተኣስሩ ገሊኦም ክሳብ 18 ዓመት ዝተኣስሩ ተፈቲሖም ከም ዝነበሩን ኣብታ ምስ ዑስማን ሳልሕን የማነ ገብረ መስቀልን ቃለ መጠይቕ ዝገበሩላ መዓልቲ ድማ እቲ ንኣስታት 15 ዓመታት ዝተኣስረ ብኮብራት ዝፍለጥ ፍሉጥ ካርቱኒስቲ ቢንያም ሰሎሞን ከም ዝተፈትሐ እዮም ገሊጾም እቲ ምፍታሕ ናይ እስራት ክቕጽል ዲ ብዛዕባ ዝምልከት ድማ ንየማነ ገብረ መስቀልን ዑስማን ሳልሕን ሕቶ ኣብ ዘቕረቡሎም ብዛዕባኡ ኣፍልጦ ከም ዘይብሎም ብምግላጽ ዝርዝር መልሲ ካብ መሃብ ከም ዝተቆጠቡ እውን ሓቢሮም ኣለዉ ኣብ ሰሜናዊ ምዕራብ ለንደን ንኽልተ ኣይሁድ ብኻራ ዝሃረመ ዒሳ ሱሌማን ዝተባሃለ ውልቀ ሰብ ብፈተነ ቅትለት ተኸሲሱ ምህላው ተገሊጹ እቲ ወዲ 45 ዓመት ሶማላዊ መበቆል ዘለዎ ብሪጣናዊ ብፈተነ ቅትለትን ኣብ ህዝባዊ ቦታ ካራ ብምሓዝን ተኸሲሱ ኣብ ትሕቲ ቀይዲ ኣትዩ ዘሎ
እዚ ዒሳ ሱሌማን ዝተባሃለ ወዲ 45 ዓመት በደለኛ ከባቢ ሰዓት 5 ድሕሪ ቀትሪዮ ንወዲ 34 ዓመትን ወዲ 76 ዓመትን ኣይሁዳውያን ብኻራ ዝሃረመ ዒሳ ሱሌማን ኣብ ሶማልያ ተወሊዱ ኣብ 9 ቆልዓን ኮሎ ናብ ዓዲ እንግሊዝ ከም ዝመፀውን ኣብቲ ብዛዕባኡ ዝምልከት ወፂ ዘሎ ሓበሬታ ተገሊጹ ንሱ ቅድሚ ሕጂ ኣብ 2020 ኣብ ትሕቲ የዕንቲ ፖሊስ ኣትዩ ኣብ ትሕቲ ፕሮግራም ፀረ ጥሩፍነት ክትትል ይግበረሉ ከም ዝነበረን ጉዳይ ግን ድሕሪ 1 ዓመት ከም ዝተዓጽወን ተገሊጹ ኢራን ነቲ ምስ ኣሜሪካን እስራኤልን ዘለዋ ኩናት ንምቁራጽ ዝዓለመ ዘርብ ሓድሽ ውጥን ሰላም ንፓኪስታን ከም ዘቕረበት መንግስታዊ ማዕከን ዜናት ሃገር ሓቢሩ ሰበስልጣን ፓኪስታን ከም ዝሓበርዎ ድማ ኢራን ካልኣይ ዙርያ ቀጥታዊ ዘርብ ንምክያድ ዝሃበትና ውጥን ናብ ኣሜሪካ በፂሑ ኣሎ ኢሎም ማዕከና ዜና ኢራን ኣውፂኖ ኣብ ዘለዋ መግለጺ እቲ ሃገር ነቲ ሓድሽ ናይ ዝርብ ውጥን ናብታ ምስ ኣሜሪካ ዝግበር ዘሎ ዘርብ ቀንዲ መንጎኛ ኮይና ዘላ ፓኪስታን ከም ሰደደት የንጸብጺበን ዘን ማዕከናት ግን ብዛዕባ እቲ ናብ ኣሜሪካ በመንገዲ ፓኪስታን ዝተሰደደ ውጥን ዝኾነ ዝርዝር ሓበሬታ ኣይሃባን ኢራን ቅድሚ ሕጂ ኣቕሪባቶ ኣብ ዝነበረት ውጥን ሰላም ጉዳይ ኒኩለር ንጎኒ ተገዲፉ ዝርብ ኣብ ምዛም እቲ ኩናትን ኣብ ምኽፋት መጻወቢ ሆርሙዝን ኮተኩርያ ሕቶ ኣቕሪባ ዝነበረት ነዚ ሕጂ ኣቕሪባቶ ዘላ ውጥን ወላውን እንታይ ዝርዝር ሓበሬታ ከም ዘለዎ እንተዘይሓበረት ሰበስልጣን ፓኪስታን ግን ክልቲኦም ወገናት ኣብ ስምምዕ ክበጽሑ ከም ዝኽእሉ ተስፋ ከም ዘለዎም ሓቢሮም ኣለዉ እዚ ከምዚ ኢሉ እንከሎ ድማ ሚኒስተር ጉዳያት ወጻኢ ኢራን ዓባስ ኣርጋጪ እቲ ብሰበስልጣን ምክልኻል ኣሜሪካ ንኮንግረስ ዝተዋህበ እቲ ኩናት ከሳብ ሕጂ 25 ቢልዮን ዶላር ጥራይ ወጻኢታት ተገይሩሉ ዝብል ሓሶት ይክብል ነጺግዎ እዚ ሚኒስተር ወጻኢ ጉዳያት ኣብ መግለጺኡ ኣሜሪካ ኣብ ኩናት ከሳብ ሕጂ 100 ቢልዮን ዶላር ከሲራ ዘላ ኢሉ ዋና ሓላፊ ፋይናንስ ሚኒስተር ምክልኻል ኣሜሪካ ጁሊስ ሃርትስ ትማሊ ንባይቶ ተወከልቲ ኣሜሪካ ኣብ ዝሃቦ መግለጺ እቲ ምስ ኢራን ዝተኻየደ ኩናት 25 ቢልዮን ዶላር ወጻኢታት ከም ዝተገብረሉ ተዛሪቦ ሚኒስተር ምክልኻል ኣሜሪካ ድማ ዝበዝሕ ገንዘብ ኣብ ተተኮስትን መተካእታ መሳርሒታትን ከም ዝወዓለ ሓቢሩ ዋጋ እቲ ኩናት ኣብ ኣኼባ ቤት ምኽሪ ዛዕባ ኮይኑ ነይሩ ሚኒስተር ወጻኢ ጉዳያት ኢራን ግን ሂብዎ ኣብ ዘሎ መግለጺ ሚኒስትር ምክልኻል ኣሜሪካ ወይ ፔንታጎን ይሕሲ ዘሎ ብምባል እዚ ኩናት ንኣሜሪካ 100 ቢልዮን ዶላር ወጻኢታት ኣግቢርዋ ክብል እንከሎ ካብኡ ዝለዓለ ክኸውን ከም ዝኽእል እውን ገሊጹ ኣብ ዝዋን እቲ ኩናት ወላውን ብግዝያዊ ምቁራጽ ተኽሲ ኣቋሪጹ እንተሃለወ ኣሜሪካ ሙሉ በሙሉ ንወደባት ኢራን ዓጽያ ኣብ ዘላትሉ ዘላ ግዜ ኢራን ነቲ ምንጭ ኣታዊኣ ዝኾነ ነዳዲ ንሰደት ክትቀርብ ኣይከኣለትን ኣላ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም